نمصائي لعل حدنة 6 تريليون دولار زعقرت هاجر ناصا خوين خامن باري ترفمو فتا ربوي أسور زعد جبرني الخاك تصلي زجبر ليكجري بيت ماسرتي زوننت كالي ترفمو موت بحجي زخلخل الله كتمانا بزوننت ناب هاجر نوروي انقع بدحان مزاخم كابتي زدن صوص باغزونن بحري كسابتي لبخا زعرف لعل متن دموز እሞ ድማ ብዙሓት ሰባት ዘይዛረቡሉ መንፈሳዊ ቅንዓት ዝመልእ ሕቡእ ጽባቐታት ዝወነነት ሃገረ ኖርዌይ ምድራዊት ገነት ዝብልዋ ብዙሓት እዮም። ነፍሲ ኖርዌይ ወይ ድማ ትርግታ ልቢ ኖርዌይ ተፈጥሮ እዩ። ኖርዌያውያን ፍሪሉፍት ስሊቭ ዝበሃል ፍሉይ ሓሳብ ዝሓዘ ሜላን ነባብር ኣለዎም። እዚ ድማ ኣብ ደገ ኣብ ግዳም መንባር ወይ ድማ ኦፕን ኤር ሊቪንግ ማለት እዩ። ኖርዌያውያን እቲ ኩነታት ኣየር ዝናብ ይኹን በረድ ብዘየገድስ ኩል ግዜ ኣብ ደገ እዮም። ጽባቐ ኖርዌይ ካብቲ ገዚፍ ባሕርታታ ክሳብ እቲ ኖርዘርን ላይት መወዳድርቲ የብሉን። እቲ ጽባቐ ግን ዋጋ ኸፊልካ ኢኻ ትሪኦ። እቲ ኩነታት ኣየር ከቢድ እዩ። ኣብ ሰሜናዊ ክፋል እቲ ሃገር ፀሓይ ንኣዋርሕ ኣይትረአን እያ። ኖርዌይ ብዘለዋ ናይ ነዳዲ ሃፍቲ ትፍለጥ። ግን ድማ ኖርዌይ ከምተን ካልኦት ወነንቲ ነዳዲ ዝኾነ ሃገራት እቲ ሃፍታ ብሃበን ተረኽበን ኣይተባኽንን። እቲ ሃፍቲ ንመጻውን ተሓሲቡሉ ብኣግባቡ ቆጢቦም እዮም ዝጥቀሙ። እዚ ሃፍቲ ኖርዌያውያን ኣብ ስርሖምን ካልእ ናብርኦምን ሚዛናዊ ዝኾነ ህይወት ክህልዎም መንገዲ ጸሪጉ እዩ። ሰባት ድሕሪ ሰዓት 4 ወይ ድማ ብግዝ ድሕሪ ቀትሪ 10 ሰዓት ስራሕ ክሰርሑ ኣይረአዩን። ቀዳምነት ንስድራ ቤቶም እዮም ዝህቡ። ትምህርቲ ይኹን ሕክምና ብልዑል ግብሪ ዝምወል ኮይኑ ንኹሉ ዜጋ ብነጻ እዩ። ኣተሓሳስባ ሕብረተሰብ ኖርዌይ ዝኾነ ሰብ ንድሕሪት ክተርፍ የብሉን ኣብ ዝብል ሓሳብ ዝተመስረተ እዩ። ሓደ ሓቂ ግን ኣሎ። ኣብ ገነት ምንባር ክባር እዩ። ኖርዌይ ካብተን መነባብሮ ዝኸበረለን ሃገራት ዓለም ሓንቲ እያ። ንሓንቲ ፊንጃል ቡን ልዕሊ $7 ክትኸፍሉ ትኽእሉ ኢኹም። ኣብ ደገ ፍቐዱ ሬስቶራንት ምምጋብ ከም ቅንጦት ወይ ድማ ሌክዠሪ ዝቝጸር። ግብሪ ካብ ደሞዝካ ካብ 35 ሚእታዊ ክሳብ 50 ሚእታዊ ክውሰድ ይኽእል እዩ። ዋላ ደሞዝኻ ልዑል እንተኾነ ኣብ ሕድሕድ ሸመታ ነፍሲ ወከፍ ሳንቲም ክትጽብጽብ ትግደድ ኢኻ። ባህልን ኣተሓሳስባ ኖርዌያውያን ያንተሎቨን ብዝተባሃለ ሕጊ ዝተቓነየ እዩ። እዚ ድማ ኩሉ ሰብ ማዕረ ወይ ድማ ቀንጪ እዩ ዝብል ኣተሓሳስባ ዝሓዘ እዩ። ኖርዌያውያን ትሑታትን ውልቃውነት ዝመርጹን ህዝቢ እዮም። እዚ ነገሮም ድማ ስደተኛታት ብቐሊሉ ኣዕሩኽ ንምርካብ ክጽገሙ ይገብሮም። ኖርዌያውያን ከም ከውሒ በረድ ወይ ድማ ኣይስበርግስ እዮም። ካብ ግዳም ዝሑላት ምስ ተላመድኻዮም ግን ምዉቓት እዮም። ግን ድማ እቲ ምልማድ ዓመታት ክወስድ ይኽእል እዩ። ብሕታውነትን እቲ ነዊሕ ናይ ጸልማት ወቕትን ተደማሚሮም ንስደተኛታት ዓብዪ ብድሆ እዮም።
ኖርዌይ ድሕንነት ተፈጥራዊ ጽባቐን ማዕርነትን ቀዳምነትን ዝህብ ፍጽምቲ ሃገር እያ። ግን ድማ ቁርን ዝጸልእ ንጡፍ ማሕበራዊ ናብራን ዝፈቱ ሰብ ብሕታውነት ከጥቅዖ ይኽእል እዩ። ብዝኾነ ኩሉ ሕልሚ ናቱ ዋጋ ኣለዎ። ከምቲ ሰብኣይ እውን ደሊኽን ጭሕሚ እውን ጸሊኽን ዝበሃል። ምስ ዙረት ፕላስ ኖርዌይ ስለ ዝጎብነኹም እነመስግን። ብዛዕባ ኖርዌይ ዘለኩም ምልከታ ኣብ ኮሜንት ጽሓፉልና። ምድላውና እንተፈቲኹምዎ ላይክ ሼርን ሳብስክራይብን ግበሩ።